ማንም ዘዓጾ የለን አምላኽ ከም ሰባ ይኮነን ሎምን ጎብል ነራ ነናይና ሰባቲና ገለኩ ጎድለካ خلص አንተ አዘዝ ገብረልና ሰብ ደሪና አንተ ነዝመን ይመልኦ ኸውን ገለገለ እንዳበልና ሰብ ንደልይምሽ አምላኽ ግን አሁን አይኮነን አምላኽ ንመንግስቱ አምላኽ ንቤቱ ሰብ ከዳሉ خلو በታግዚ አታ ሰብ ስለዛ አንኩስ እጂ ሰሌና አስኪ ሐዋርያ ሆነልይ ገላ ይኮነን ካማ ህፀን ጀሚሩ ይድፈልይ ካማ ህፀን ጀሚሩ ይዝቅደስ እሱ አዳሊው አዋዲዱ አብግዚው ድማ እግዚአብሔር አምላኽ ዝተመስገነ ይሁን ኮፍ ይብል ኢየሱስ ጎይታይ ስለዚህ ጳውሎስ ንገዛ እርሱ ከፈለጥ ከሎስ ባሪያ ክርስቶስ ሐዋርያ ኸውን ድማ ዝተፈልየ ዳህራይ ድማ አንተ ይልወሉ ንወንጌል አምላኽ ድማ ንወንጌል መንግስት አምላኽ ዝተፈልየ ኢየሱስ ክርስቶስ ጎይታይ ስለዚህ ነዚህ መስለኒ ጳውሎስ ሪሆም አምላኽ በቃ ቢሃይንድ ድህረት መጋረጃ ነገራት ግጥምጥም ዘብል አምላኽ ስለዝኾነ መንገዱ አሰራሩሁ ስለዘይፍለጥ አብሮም የምዕራፍ 10 ሓደ ኸምዚ ኢሉ ወዳጄ ማአሞ ሀብት አምላኽን ጥበቡን ፍልጠቱን ክንደይ ዘይምርመር ኮተ ፍርዱ ክንደይ በአሰር ዘይርከቢው መንገዱ ኢየሱስ ክርስቶስ ጎይታይ ክብረና አምላኽና ይኹን ካልአይ እንሪኦ ድማ ካብዘን ሸውዓተ ቁጥርታት ተቀዳማይቲ ብዛዕባት መልእክተኛ ብዛዕባ ጳውሎስ ይናሪና በዛ ክፍል እዚያ ግን ጳውሎስ ጥራይ ድማ ይልና ከይነጸግኦ ከይነዛዝሞ ናይ ወንጌል መልእክተኛ ህጅ ድማ አነ ንስኻትኩም ነይና ወንጌል ንጳውሎስ ከዛረብ ከሎ አብ ቁጥር 1 ንወንጌል መንግስት አምላኽ ድተፈልየ ይልወሉ ወንጌል ናይ ሰብ አይኮነን ወንጌል ናይ አምላኽ ካብዚ ጅምር ክሳዕ ዝውዳእ ክርስቶስ ይመጽኡ ኩሉ ዘፈጸሞ ወንጌልቲ ጥኡም ዜና ብስራት ማለት እንዲሁ ካብ ዘፍጥረት ምዕራፍ 3 ጀሚሩ ምንም ጥኡም ዜና ይነበረ ሰብ ካብ አምላኽ ተፈልዩ ወዲቁ ክብረ አምላኽ ሲኢኑ ዜና ጥኡም አይነበረን ስለዚህ እታ ጥኡም ዜና ክትመጽእ ዝገበረ አምላኽ ባዕሉ ስለዚህ ወንጌል ካብ ዝጅምር ክሳዕ ዝውዳእ ናይ አምላኽ እዩ ናይ አምላኽ ክንሱ ግና ነገርቱ ገይሩ ግን ነዚ ወንጌል እዚ ተሰከምቲ ገይሩ ግን ንአይና አኻትኩም ኒና ድማ እንታይ ገይሩና አቀሚጡና ኢየሱስ ክርስቶስ ጎይታይ ኩሉ ግዜ ዝብለሎ ዝገርመኒ ንናና አምላኽ ምእማንና ይኮነን ዝገርመኒ አምላኽ ግና ንአና ምእማኑ ግን ይገር ነቲ ካብ ሰማይ ዝመጸሉ አጀንዳ ነቲ ኣብ መስቀል ቀራንዮ ዝዋዕለሉ ዝሞተሉ ደሙ ዘፍሰሰሉ መስዋዕት ዝኾነሉ ናይ ወንጌል አጀንዳስ አሚኑ ንሰባት ይቡ ኣብቲ መጀመርያ ነቶም 11 ሂብዎም ከይዱ ዞም 11 ደው ተይሎም ከ ደው ከይአኽትከውን ሓሲብኩም ኣለኹ ካብ ሰማይ ንዝመጸሉ ንዝሞተሉ ንሰባት አሚኑስ የስ ክሳዕ መወዳት ዓለም ከተብጽህዎ ኢኹም ኢሉስ አሚኑ ሂቡ ኣብዚ ዘመን ከ ንአና ንአይና አኻትኩምን አሚኑ አብይድና አቀሚጥዎ ኢየሱስ ክርስቶስ ጎይታይ ክብረና አምላኽና ይኹን ስለዚህ ወንጌል መጀመሪያ መልእክተኛ አለው መልእክተኛ ኣብዚ ጳውሎስ እዩ ኣብዚ ዘመንና ግን አነ ንስኻትኩም ኒና ኢየሱስ ክርስቶስ ጎይታይ ኦኬ መልእክት ወንጌል ተኻልአይ ድማ ንሪኦ መልእክት ወንጌል ከንታይ ካብ ቁጥር 2 ተጀሚሩ ለና መልእክቱ እንታይ ወንጌል ሲብዛባ እንታይ መጀመሪያ ቁጥር 2 ከምዚ ይብለና አቀድሙ በነቢያቱ አብ ቅዱሳት ጽሁፋት ዘተስፎ ይብል ወንጌል ከም ገለ ዱብ ድበለ ነገር አይኮነን ካብ ቀደም እግዚአብሔር በነቢያቱ ገይሩስ ዘተስፎ ዝነበረ ከመጽዩ ተመሲህ ካብ ዘፍጥረት ምዕራፍ 3 ጀሚሩ ሰብ ካብ ዝወደቀሉ ጊዜ ጀሚሩ ብሉይ ኪዳን ናይ ሐድሽ ኪዳን ጽላሎት እንዲሁ እቲ ጽላሎት ክርስቶስ ኢየሱስ በመልከ ጽላሎት እኮ ክራይ ጸንዩ በጊዜ ፀሐይ ሰብ ካብ ደገ ክመጽእ ከሎስ ቀድሙ እንታይ ይአቱ ጽላሎት ይዝአቱ እቲ ሰብአይ ናብ ገዛ ከይአተወን ከሎስ እቲ ጽላሎት ናብ ትገዛ ይአቱ ልክ ኸሙ ክርስቶስ ኢየሱስ ኣብ ሐድሽ ኪዳን ይምጻእ እምበር ካብ ዘፍጥረት ጀሚሩስ ኣብ ብሉይ ኪዳን ግን በመልከ ጽላሎት ናብዛ ምድር እዚኣ ክመጽእ ክራይ ጸንዩ ስለዚህ ኣብዚ ክነግረና ከሎ ጳውሎስ አቀድሙ በነቢያቱ አብ ቅዱሳት ጽሁፋት ዘተስፎዩ ካብ ቀደም ክንገረና ዝጸንሐዩ ክባሃለና ዝጸንሐዩ ኢየሱስ ክርስቶስ ጎይታይ ወንጌል ኣብ ብሉይ ኪዳን ክስበኽ ክንገር ጸንዩሎ በመልክዕ ተስፋ
ነዚዩ አብራውያን እኮ ሁላቶም ካብረው ተሳለሙ ወዝ ብለና ይነገሮም ስለዝነበረ አብርሃምና አይሪኡን ይሉ ጎይታ ኢየሱስ ክርስቶስ ከመገሩ ሪኡ አብርሃም አብሉ ኪዳን ብዝተፈጥረ ብዝነበረ ታሪካት ዘበለ ሁሉስ ማን ከምዝመጽ ንሰብ እግዚአብሔር እንታይ ፕሮቫይድ ከምዝገብረሉ በጽቡቅ ገሩ ሪኡ ኢየሱስ ክርስቶስ ጎይታ አብሉ ኪዳንን በአር ዝተነግረ ብሉ ኪዳን ናይ እግዚአብሔር ቃል እጂ እቲ ኪዳን ይተለውጡ እምበር እቲ ቃል አይተለወጠን እኮ እቲ ቃል ንሱ ናይ ኪዳን ለውጥ ይተገሩ ስለዚህ ቶም አብ ግብረ ሐዋርያት ምዕራፍ 2 ተጀምሩ በአል ጴጥሮስ ድሰብኩ ዝነበሩ እኮ ሁሉም ክርስቲያናት ዘን ናይ ሐድሽ ኪዳን 17 መጽሐፍት እኮ አይነበሮም ካብሉይ ኪዳን ወሲዶም ይም ወንጌል ድሰብኩ ዝነበሩ ይካል እኮ ብሉይ ኪዳን ይስካስ እዚ ብርሃን እዚ እንድህር አለካ ነቲ ብሉይ ኪዳን ይስካስ ወንጌል በደንብ ጌርካ ይስብኽ ኩሉ ጽሁፋት አብ ኩሉ መጽሐፍቲ ክርስቶስ አቡሎ ኢየሱስ ክርስቶስ ጎይታይ ስለዚህ ጳውሎስ ከዛረብ ከሉ አቀዲሙ አብ ቅዱሳት ጽሁፋት ዘተስፎዩ ወንጌል ኢየሱስ ክርስቶስ ጎይታይ ክብርና አምላክና ይሁን አደ ፕሮፌሰር ነይሩናና ናይ ብሉይ ኪዳን መምህር ቻሌንጅ ይገብረና ነው እስኪ ብዛባ እንታይ ከተሰብኩ ደሊኹም አብ ብሉይ ኪዳን ደለ let me know በሃቡን ዝሆነ አርስተ ሃቡንሙ አብ መጽሐፍ ቅዱስ አብ ብሉይ ኪዳን በደንብ ገረ ቴክስት በኩ ተስኢነ እስኪ ናይ ፈትኑን ይብለና ነው ኩሉ ክስታያት አብ ብሉይ ኪዳን በመልክ ጽላሎት ከምዝ እጂ ተሐድሽ ኪዳን መስመጸ ከምዚ ሙሉ ብርሃን ይረኺቡ እምበር everything is there ኩሉ ነገር እኮ ነይሩ በመልክ ጽላሎት ይለኩም ሰብ ከአቱ ኸሎስ ካብ ደገ ናይሰብ ጽላሎት ትሪኢኻ ሰለሞን ዱ ሳሚ ምፍላይ ከሸገረን ኸልዩ በጽላሎት አድግን ሰብን ግን ክፈልይ ይኸሊ ስለዚህ ሙሉ ንሙሉ ምዃኑ ክርስቶስ ኢየሱስ ብዛአቡ በደንብ ፒክቸር ዘይብልና በሐድሽ ኪዳን ስለዝተገልጸ እምበር ግን ኢየሱስ ከምዝመጽ ግን በደንብ ጽቡቅ ገሩ ኢየሱስ ከምዝረአሲ ፍሉጥ ይነሩ ኢየሱስ ክርስቶስ ጎይታይ ክብረና አምላክና ይሁን ኢየሱስ ጎይታይ ስለዚህ ወንጌል አቀድሙ በነቢያቱ አብ ቅዱሳን ጽሁፋት ዘተስፎዩ ቁጥር 3 ክንከይድ ብዛባንታዩ ወንጌል ቅዱሳን ጽሁፋት ተጻሐፈዩ ንብላለና ሐራይ ብዛባ እንታይ ቁጥር 3 ከምዚ ይብለና ብዛባ ወዱ ብስጋ ካብ ዘርእ ዳዊት እተወልደ ሐድሽ ትርጉም ናይ ትግርኛ ከምበልኩም በጣም ጽቡቅ ጌራ ተነጽረልና እንታይ ብል መስለኩም እዚያ ሐረግ ስለዘለ ድፈተኹዋ እዚ ወንጌል ሐድሽ ትርጉም እዚ ወንጌል ብዛባ እቲ ሰብ ኮይኑ ካብ ዘርእ ዳዊት እተወልደ እዩ ዝዛረብ እዚ ወንጌል ብዛባ እቲ ሰብ ኮይኑ ካብ ዘርእ ዳዊት እተወልደ እዩ ዝዛረብ ወንጌል እንታይ ኢልኩም ወንጌል ሰብ ኮይኑ ካብ ዘርእ ዳዊት ዝተወልደ ብዛባ ኢየሱስ እዩ ወንጌል ኢየሱስ ክርስቶስ ጎይታይ ቁጥር 4 ከነንበባሞ ዳህራይ ክልጥየን በሓደ ጌርና ክንሪየን ክንምለሲና ቁጥር 4 ንሱ ኢየሱስ ክርስቶስ ጎይታና ካሞታት በመትንሱ በመንፈስ ቅዱስና ወደ አምላክ መሆኑ በኃይሊ እተጋሐደ ወንጌል ብዛዕባ ወዱ ብስጋ ካብ ዘርእ ዳዊት እተወልደዩ ተኻለይት ድማ ንሱ ኢየሱስ ክርስቶስ ጎይታና ካሞታት በመትንሱ በመንፈስ ቅዱስና ወደ አምላክ መሆኑ በኃይሊ እተጋሐደ በሐጭሩ እንታይ ዝነግረና ክልተ ነገራት ብዛዕባ ልደት ብዛዕባ ትንሳኤ ወንጌል ክጅመር ከሎ ካለ አይኮነን ወንጌል ብዛዕባ ኢየሱስ ክርስቶስ መጽሐፍ ቅዱስ ብዙ ሰብታይትል ሳለው ማለት ምስዳህና በብዙ አይነት መንገድ ንህይወትና ዘሃንጹ ትምርታት አለው ብዙ ነገራት አብይወት ድጠቅሙና ነገር ግን ተአውራ ታ ዋና መልእክት ግን ብዛዕባ ኢየሱስ ክርስቶስ ኢየሱስ ጎይታዩ ብሉይ ኪዳን ይሁን ሐድሽ ኪዳን ዝዛረብ ብዛዕባ ወዱ ብዛዕባ ኢየሱስ ክርስቶስ ይክብረና አምላክና ይሁን ተቀለል አብልና ብሉይ ኪዳን እንተሆነ ኢየሱስ ክርስቶስ ከመጽ ይሉና መስቀሉ ዘመላከተና
حدش كيدانون تقلل أبيلنا نترينايو أمسكال نزتفتصميو زبرح رحلنا زنقرنا سلازي وانجيل بزعبا وديو بزعبا يسوس يكبرنا أملاخنا يقول بزعبا يسوس دما انتاي الناس أبزغلت تنقر نقرنا له بزعبا لدت بزعبا تنسي كابزر إداوي زتولده بزعبو يلنا له دهراي دما بمنفس قدسنا بحيل ود أملاخ مخوانو زتقهده بزعبو يسوس كريستوس قويتاي لدتن تنسعين اندهرال لون تقوين دما أما أخل هدول تنسعي خوونسي مسكال نيرو موت نيرو مسوعات نيرو سلازي تا أبزا مقراف هذا أبزا زنببنا يا قصر سلستنا أربعة بزعبا مسكال بزعبا موت أولوس أبزي ينقرناني دهراي جنس نهيلنا مراف سلسته مراف هموشته مراف شمونته مراف شدوشته بدم بيجن بزعبا مسكال ينقرنايو سلازي بزعبا يسوس يوانجيل وانجيل أورانا قرو بزعبا يسوس يو بزعبا يسوس كأنتاي بزعبا يسوس كريستوس كابزر إداويت مولادو نايبلو يكدان تسفى أسباب بابلكم بحد أختم سوى كلهم كو مسيح كمسيو كابزر إداويت كمسيو سلازي بزعبو يوانجيل يسوس كريستوس قويتاي تغاليتو دما بزعبا متنسويو كبرنا أملاخنا يقول بزعبا كابزر إداويت اتولديو بزعبا كريستوسيو بزعبا مولاديو بزعبا متنسويو وانجيل يسوس كريستوس قويتاي هذا جزء وانجيل كنسبق كيرنا دايفرت تقبرونا قال أين الديسكشن يمتص نمن تهاب تشرشو هم منديل دا يقبرو قال عينت يمتصمو بزعبو ديسكاس غيرنا اردينا يوم قال تزراريبنا انا انت يمسلكم زبلو منديل يا حق خلخ كغبرو لو هجي بزعبو ايكونكم كزارب كيديا زلينا زلو كنغروم زغبانا بزعبا يسوس يكبرنا املاخنا يو بزعبا منديل تزاريبنا اندحر مصينا كثيرنا وانجيل بزعبا يسوس يو وانجيل بزعبا وديو سب كوينو نابزا مدرزي اسلازمص ود املاخ امانوئيل بزعبا مسقل قرانيو زو على مسواعت زخونه يسوس ابقى مسقل مقابر دما زيترفه دار سلسته معلت مقابر فنقلو زتنسا هجي دما بيمان ابو زلو بزعبا يسوس يو وانجيل كبرنا املاخنا يقول ابقى اندحر الفنا يود امونتا يتطقمن ምንም አይነምጾ ዮሐንስ እኮ ነግሩናል ዮሐንስ ምዕራፍ 10 ሆም ወለኹ አብዝ መጽሐፍ እዚህ ተገብረ ካለ ብዙ ተአምራቱ ንሄሩ ብዙ እኮ ክባህል ይካል ነሩ ግን አጽብብ አቢልና ብዛባ ሓደ ነገርዩ እዚህ ተጻፈ ናይ ዘላለም ህይወት ንኽትረኽቡ እዚህ ያአክልዩ በቃ እዚያ ነዚያ ነጥብ እዚያ ናብ ንኢየሱስ ክርስቶስ አሚንኩም ናይ ዘላለም ህይወት መታን ክትረኽቡ ከምበባ መስለን እዛ ቃል እዚያ ዮሐንስ ወንጌል ምዕራፍ 10 መወዳታ ያዘላ ቁጥር 30 ሓደ ኢየሱስ ድማ አብዝ መጽሐፍ እዚ ዘይተጻፈ ካለ ብዙ ተአምራት አብ ቅድም ደቀ መዛሙርቱ ገበረ ግናኸ ኢየሱስ ንሱ ክርስቶስ ወደ አምላክ ምዃኑ ምእንቲ ክትአምኑ አሚንኩሙን በስሙ ህይወት ምእንቲ ክትረኽቡ እዚ ተጻፈ በቃ ዝተጻፈስ ኢየሱስ ክርስቶስ ወደ አምላክ ምዃኑ አሚንኩም ብኡ كتنابرو نزي أي تصعيف سوسان شدشتان سو 80 حدن كبلو نخلو أراتيس عن حدنون يخد جن تفلت لها مصحف كله تتصحفس كريستوس ود أملاك كم زخنا نخن أمنيو انتهى كبلكم دري تاو أورا ديسكشن وانا نجر كنجر زلنا وانجيل إلوز نجرنا زلنا وانجيل بزعبا يسوع كريستوس كابز دايفرتد كنكون كنوص يبلنا وانجيل بزعبا يسوع كريستوس يو بزعبا يسوع يلو دم مابز خلت نجرات نجرونا الله تاسال سيتي أبوش طلا بزعبا لدت بزعبا تنسي تامسكال دم ما أبا خمس الله فلوت بزعبا لدت زي أخبركم مو كسجر تأمر يوكو خلت تأمرات ينجرونا كريستوس يسوع أملاخ بسجا أمانوئيل أملاخ مسانا خوينو مش أملاخ مسانا خوون كاب دنجل مريم كولد كلوس تأمرات كوينون تاي مالتيو እግዚአብሔር ከማخل ሰብ ምን አለው ደሃናታ እስኪ ሓደ ምርጽ አብልናስ እሱ በቃ መድሃንህን ገብሮ አይበለን ብቁ የለ ስለዚህ ናይ ዘላለም ወዱ ይመጽኡልና አነ ንስኻትኩምን ህይወት ክንረክብ መታን ምስ አምላክ ክንእረቅ መታን
كما أغل سب تمريز أيكونن أدهنونا هذا ودو انكو ودو نسيو سب كوينون أبزا مدرزي أمسيو يسوس كريستوس قويتاي أنا بزا أبا يسوس كزارب كاللوس لبي يموق بزا حرور أيكون كنت بلكم دلخو يسوس قويتاي كبرنا أملاخنا يخون سلازي كاب سب تمريز أيكونن هذا ودو انكو ودو أبزا مدرزي أمسيو أملاخ أما أغل سب زغون اللومن قديو لدات تنسى دما كريستوس يسوس مستنسى تنسيو دما ناب أبو مس أرجع دما يسوس نجزا أرسو أيكون تراي تنسيو يسوس ننفس وقفنا ينتجرولنا تنسيو هجي دما أبيمان أبولو بزعبا يسوس كريستوس متنسو أبي فيسون كزارب كلوكو مراف هذا خميلو مراف كلتا كتسلا بيلو زت حزلنا نجر نهنا دما مسو خمسة تنسأنا أبيمان أبو مسو خمسة قمتنا هجي يسوس تنسيو ختبلك اللقا بزعبها خاي يسوس قويتاي ترديكم هلا هجنا أبنات كبكم صبوا جرو خردنا زي ناير ترى صبوا بس سايكل جواري مني يونس دي زي بس أزنا وين ما مني زقوة كلنا نفلت أيضا زرزنا يدشوا زرزنا هجي زرزنا يكوي يخلّا زرزنا يقويوس كقوة كله نمنتين هجوس تا زجبرة بانديرا نا إرتراي نادم ما إرتراي يعني الناس لنا حسب السوق سعر كلوس هي نبل هذا فرنساوي كسر رايت هجوسني خا روانداوي كسر كله إتي مالياتي ناتي يوسلا زبالكا يسوع كريستوس دم ما تنسيو كبحال كله ماليانات كايتخدينو يسوع قويتاي نايسب ماليا سلازي موت دحر دهجيم أي هزكاني نسب كله أموت داتا عسيرو زحزنتاي موت دبحال نجر كلهم هيمانو دجمرو يخونو قلا كل سب ميتو مقابرو من فلطينا كيرنا خنريو نخلينا ناتين ناتكم جن ماليانا لبيسو لك خمانا كقدمينا دغوي يسوع جن اتمقابر بادو يسوع قويتاي سلازي بزعبا زي إن نزارب وانجيل بزعبا يسوع كريستوس بمنفس قدسنا هاليلويا كموتا تنسيو بهايلي ود أملاك مغانو زتجهد بزعوي وانجيل يسوع قويتاي كقدمينا دوس سلازي كريستوس يسوع كابسماي بلدت كما تخلو أملاك مسانا هنا بتنسأ كموتا تنسيو دم ناب سماي كخيد كله نسب كله هيزونا خيدور زأمن زبلا مالتيو مسو عتينا يسوع كريستوس قويتاي كبرنا أملاكنا يقول أنت زند حدا يحجسكم سنتايك حجسكم يسوع قويتاي كبرنا أملاكنا يقول سلازي بزعبا ودو وانجيل بزعبا ودو بسجا كابزر داويد اتولد نسو يسوع كريستوس قويتانا كموتات ببتنسو بمنفس قدسنا ود أملاك مخانو بحيلي زتجحده اجي يسوع كريستوس كل جزء ود أملاك نجرجن بتنسأجن ود أملاك مخانو بحيل انت يجرو تجاهدو ديكلير دخينو اجي تقدم كما تخلو أما بالأمال سب كوينو سلازي سباسي كريو وخلوس زنق وعينات أنت هذا داود ترى بدي يكونس قال زبلو عينات ينيرو نجرجن نخلو هيزو نخلو زسارة نخلو زشنفة نخلو سب برتوبلو مليون والتحدرات يحلو جنرال يقول نابتن زبل كله أدمي يقاتلوا هذا ما قالتي يموت مقابر زبال نجرالو أسراب بيلو هيزو هذا جن قويتنا يسوع كريستوس مقابر زي هذا يسوع كريستوس قويتاي سلازي كموتات بمتنسو بحيلي ود أملاك مخانو نخلو هجن تايجرو تجاهدو يسوع قويتاي الجد حري دقيم زلوا يسوع كريستوس دحر تنسى زلوا يسوع كريستوس كو ريخايو أبغرو مودا خطر أيوت أدلك يسوع قويتاي منهم كلا نجري مغنياتو سو يأنتو كم حال تنتهي هوي يأجارو كم تأنتوين الزمروز نبرنا يسوع قويتاي كاب عفود ما نسأل عتو زواق قالو سيف زوات أبم بلاي فرز قمت أبرسو دما أكليل زجبر يسوع قويتاي إزي يسوع يتجاهدو يسوع قويتاي بتنسى يتجاهدو أنت هاي وانجيل بزعبا يسوع وانجيل بزعبا زي كاب سماي
ስጋ ለቢሱ አማእኸልና ዘሐደረ አማኑኤል ከደህነና ይሉ ዝመጸ ድማ መስቀል ዝዋለ በትንሳኤ ድማ ሞት ሃሌሉያ ንሞት ሲሩ መቃብር ፈንቂሉ ዝተንሳ ወንጌል ብዛዊው ኢየሱስ ክርስቶስ ጎይታይ ክብርና አምላኽና ይሁን እንዳወዳእናይና ሳልሳይ ናይ ወንጌል ውጽኢት ኢፌክት ናቱ እንታይ ወንጌል ይልናዮ ናይ አምላኽ እዩ ግን አነ ሰባት ድማ እዮም ዘብጽሕዎ ተሰከምቱ ሰባት እዮም ጳውሎስ ያብዚ ኣብ ዘመንና ድማ ነህናይና ወንጌል ብዛዕባ ኢየሱስ እዩ ካብ ቀደም ዝተነገረ እዩ ነቢያት ብነቢያት ዘተስፍዎ እዩ ጽሑፋት ዝብልዎ ዝነበሩ እዩ ወንጌል ብዛዕባ ሰብ ኮይኑ ምምጹ ብዛዕባ ልደት እዩ ወንጌል ብዛዕባ ትንሣኤ እዩ በመንፈስ ቅድስና ዝተንሣኤ እዩ ወንጌል በሳልሳይ መንገድ ድማ ንሪኦ እንታይ ለውጢ እንታይ ውጽኢት እዩ ዘምጽእ ካብ መወዳእቱ ክንጅምርሞ ናብቲ ዳሕራይ ክንመጽእ ማለት ቁጥር 7 ማለት እዩ ናና መወዳእታና ክሳብ 7 እዩ ጳውሎስ ተሰላም ተኸዛዘመ ከሎ ከምቲ ኩሉ ግዜ ዝገብሮ እንታይ ኢሉ ካብ አቦና አምላኽን ካብ ጎይታና ኢየሱስ ክርስቶስን ጸጋን ሰላምን ይሃሉ ኩሉ ግዜ ኣብ 13ቲኡ መልእኽታት ትረኽብዋ ናይ ጳውሎስ ሲግኒቸር ያዚያ ኩሉ ግዜ ዘብላ ጸጋ ጎይታና ኢየሱስ ጸጋ አምላኽ ሰላም ድማ ናይ ጎይታና ኢየሱስ ክርስቶስ ምሳኻትኩም ይሁን ጸጋ ተቀድም ሰላም ተመጽእ ኩሉ ግዜ 13 ግዜ አይቀዳደማን እንደገርመኩም ጸጋ ይዘቀድማ ሰላም ድሂራ ተመጽእ ሰላም ክብል ከሎ ድማ ጳውሎስ ኩሉ ግዜ ሰላም ኢን ሪኮንሲሌሽን ማለት ምስ አምላኽ ምትእራ ብዛዕቡ እዩ ሰላም ክብል ከሎ እዚ ውግእ ዘይለ ኣብዛ ምድር እዚኣ ሰላም ብዛዕቡ ሰላም አይኮነን ዛረብ ዘሎ ምንም ዘይብልና ሕጂ በቃ ማእኸልና ከምኡ ዓይነት ሰላም አይኮነን ከምዚ ምንም ነገር ከይኮነ ከሎ ሕድእ ክንብል ከለና ብዛዕቡ ሰላም አይኮነን አውራ ሰላም ምስ አምላኽ ሕጂ ኣብ ምድሪ ኩሉ ዓይነት ነውጢ ይሓሉ ተረጋጊኡ እኮ ዝኸይድ ሰብ ምስ አምላኽ ሰላም ዘለዎ እዩ ስለዚህ ብዛዕባ እዛ ሰላም እዚኣ ድማ መጀመሪያ ጸጋ ተቀድማ በጸጋ ትመጽእ ጸጋ ዘምጽኦ ሰላም በጸጋ ኢየሱስ ክርስቶስ ዝርከብ ሰላም ስለዚህ ወንጌል እንታይ ዘምጽእ እንደህሪልና ወንጌል ሰላም ይመጽእ በጸጋ እሱ ሐዋርያነት በጸጋ ተቀብልዎሎ ከሰብክ ከለውን በጸጋዩ ትዝቅበለውን በጸጋዩ እሱን በጸጋ ይዝነብር ኢየሱስ ክርስቶስ ጎይታይ ቁጥር 6 ነቶም ቅድም ቁጥር 6 መኻደ ታ ቁጥር 7 አቀዲማ ዘላ አብሮሜን ዘለኹም ይልዎም ጽዋዓትን ቅዱሳንን ፍቁራት አምላኽ አብሮሜን ዘለኹም እንታይ ጽዋዓት ቅዱሳን ፍቁራት ወንጌል እንታይ ዝገብረካ እንተልኩም ወንጌል ዝተቀበለ ጽውዕ ይኸውን ቅዱስ ይኸውን ፍቁር ይኸውን ወንጌል እንታይ ዘይገብረካ ሕጂ ወንጌል እዝን የምጻልኩም ኢለ ምድራዊ ነገር አይኮን እንድጽብጽበልኩም ወንጌል መጀመሪያን አውራንሲ እንታይ ገይሩልኩም መስለኩም እንታይ ገይሩልና መስለኩም ወንጌል ናይ አምላኽ ፍቁራት ገይሩና ወንጌል ናይ አምላኽ ቅዱሳን ናይ አምላኽ ዝተፈለና ዝተጸዋዕና ገይሩና ኢየሱስ ክርስቶስ ጎይታይ ወንጌል ምስ አምላኽ ተአሪቁና ሰላም ይቡና ኢየሱስ ጎይታይ ወንጌል ይዝገሩ ቅዱሳን ፍቁራት ጽዋዓት ንገዛ ራስና እስኪ ንበል አነ በሉ ጽውዕ አነ ቅዱስ አነ ፍቁር እቲ ድምጽኹም ዚ አይኮነን ናአይ ከማና አይገበን ካብዚ አነ ላሊ ሓፍክ ትብል ትኸል ድማ ዊዝ ኮንቪክሽን ብልብና ድማ በደንቢ አሜንና ኢየሱስ ክርስቶስ ጎይታይ አነ ጽውዕ አነ ቅዱስ አነ ፍቁር ኢየሱስ ጎይታይ አምላኽ ዘፍቀረን ማንንም አይተቀበለናን ተቀብሉና በዘይገድስ ግን በአምላኽ ተፈቂርና ኢና ሰባት ይመርጹና ደም አይመርጹናን በዘይገድስ አምላኽ ግና መሪጹና
ገለ ጽዋዓት በአል ጳውሎስ በአል ጴጥሮስ ገለገለ ጥራይ ወንጌል ዝተቀበለ በክርስቶስ ኢየሱስ ዘአመነ ዘበለ ሁሉ ጽውዕ እዩ ኢየሱስ ጎይታዩ ጽዋዓቲና ስለዚህ ወንጌል እንታይ ገይሩ እንታይልና እዚ ሁሉ ገይሩልና ክብረና አምላኽና እዩ ኣብ ቁጥሪ 5 ከምዚ ዝብል ኣሎ ስለ ስሙ ይብሉ ቁጥሪ 5 ታናይ መጀመሪያ ክፍላ ኣብ ኩሎም አሕዛብ ምእዛዝ እምነት ክንተክል ይብሉ ወንጌል እንታይ ዝገብር ተልኩም ካለ ድማ ወንጌል ምእዛዝ እምነት የመጽእ እጂ ንወንጌል ንክርስቶስ ኢየሱስ ምስተቀበልና እታ እምነት ምእዛዝ ዘኽእል ጸጋ ድማ ሂዛ ትመጽእ አብርሃም አመነ ጽድቅ ኮይኑ ድማ ተቆጽረሉ ሮሚ ምዕራፍ 4 ምሽ ያዕቆብ ድማ ኸይዱስ ብዛዕባ አብርሃም ክዛረብ ከሎስ እምነት በዘይ ግብር እንታያ ሙቲ አይሉስ ንመን ተጠቂሙሉ ድማ እሱ አብርሃም መጀመሪያ ከመጽእ ከሎ በእምነት ኩሉ ነገራቱ ሐዲጉ በቃ ንጎይታ ሲይብዎ ንአምላኽ ሲይብዎ ዳሕራይ ድማ ድሕሪ ነዊሕ ዓመታት ወልዶኳ 15 ዓመታት ብድህሪው ተቆልአኸ አቢ ደማምሩዎሞ ነተወደኻ ድማ ሰዋአለይ ክበሃል ከሎስ በእምነት ተአዚዙ ድማ ገይሩዎ ስለዚህ እቲ ምእዛዝ እጂ ንአምላኽ እናኽበርናዮ ምንባር በእምነት ይዝርከብ ወንጌል مستقبلنايوس اجي تايقد بالدلخو مستعززنايو ايكونن تدهنت نركب مسعامنايو ግን ናምናይ ምእዛዝ ይወት የእትወና ኢየሱስ ክርስቶስ ጎይታይ በተሐዳ ይኮነ ስለዚህ ወንጌል እንታይ ዝገበረና ወንጌል እንታይ ከዘይ ገበረና ጽውዕ ቅዱስ ፍቁር ድማ ናይ ምእዛዝ ይወት ንአምላኽ ባዘብሎ ይወት በእምነት ክንረክብ ገይሩና ኩሉ በወንጌል ኮይኑልና ኢየሱስ ጎይታይ ዚያ ታሪክ ነግረኩም ከወደ አብ አሜሪካ ዝናይ ባርነት ዘመን አብ ዝነበረሉ ጊዜ ሓደ ሀብታም ሰብአይ ነይሩ ዛ ሀብታም ሰብአይ ሓደ ውላድ ነይሩ ወቱ ውላዱ ድማ ዲስኤብል ዲዩ እና ዛ ሀብታም ሚሊዮነር ሰብአይ ብዙ ስእለታት ክቡር ደኾኑ ስእለታት ድእክብ ሰብአይ ነይሩ አሞዳታ መስአረገ ነተዘለው ንብረት ዘበለ ክሸጦ ደልዩዚ ስእለታቱ ገለመለ ሐፋተም ናይ ተአኪቦም ተስእለታቱ ክሸጦ ደልዩ ማለት ታራይ ጨረታ እንዳገበረ ቅድም ምሻጡ ታናይ መጀመሪያ ግን ስእሊ ናይመን አምጽይዋ ናይ ወዱ ዚ ዲስኤብልድ ዝሆነ ወዱ ስኢሉ ዝሰአላ ታራይ ተወዱ መይትዩ ናቱ ስእል ነራ እጂ እዚ ሎም ማልቲ በፍሉጣት ሰዓልቲ ገለዝ ተሰዓለ ስእለታት ቀድመ ምሻጣይ ግን በዛናይ ወደ ኤድ ጅምር ይልዎ ዝወደይ ሰዓላ ስእልላ ነዚያ ዝገዝ ኢሉ አሪውም ነዚያ ዝገዝ ተባይሉ ማንም ድደልያ ይነበረን አብት ገዛ ግን ባሪያ ነይሩ አደብላክ አሜሪካዊ ጸሊም አሜሪካዊ አብት ገዛ ባሪያ ሆይኑ ነትወዲ ነትቆል አድማ ይፈቶ ነይሩ ማለት ዲስኤብል ዲ መስኡ ስለዛ ህልፍ ገለ ጊዜ ፍሉ አታችመንት አለውና ለታሰል خطرፋ ደልዩ አና $100 ያደላትን ይሉ ዛ $100 ተአክል ተኾይናስ ና ከገዝ አደልዩ ለተጫረተውን የለን ወሲድዋ ዳህራይ ዝሰብአይ ከመውትን ከሎ ናይ ወርሻ ጽሁፍ ሴንተንሱ ከነበብ ከሎ እንታይ ብል መስለኩም ነታ ናይ ወደይ ስለ ዝገዝአ ዘሎና ሀብት ሁሉ ንኡዩ ምክንያቱ ንወደይ ካብ ተቀበለለይ ንወደይ ካብ አፍቆሮስ ኩሉ ድማስ ንኡ ይኹኖ ኢሉ ይጽሕፉ እዚ ባሪያስ ኩሉ ሀብት ናይ ዝሰብአይዚ በምክንያት እዚያስ ወሲድዋ አምላኽ ድማ ተፈልጦ ዲኹ ኩሉ ዘለዎ ሀብቲ ዘለዎ ነገር ዘበለ ሁሉ እኮ ነተሓደ ወዱ ንጎይታ ኢየሱስ ክርስቶስ ንዝተቀበለዩ ንሁሉ ሂብዎ ፍቁር ቅዱስ ጽውዕ ኩሉ እንታይ ከዘይ ሐበና እንታይ ከዘይ ወረሰና ኢየሱስ ክርስቶስ ጎይታዬ ክንዛዘሞ ወንጌል ተሰከምቱ ነናይና መልእኽቱ ካብ ቀደም በነቢያት ከተስፍዎ ዘጸንሁ በዛዕባ ወዱ በዛዕባ ኢየሱስ ክርስቶስ ዩ ካብ ዘርእ ዳዊት በስጋ ተወልደ በመንፈስ ቅድስና ድማ
كموتات بحيلي تنسي ود أملاك كوينو زتجاهد يسوع كويتايو اتزامس أودم موتسيت فقوري جبرك قدوسي جبرك صوّي جبرك نمئزازو نخقل بأمنة دما حيل نسأجان يبنا يسوع كويتايو كلاتنا نسألي كنود እግዚአብሔር ይመስገን ሃሌሉያ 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 ሪኻዮ ዘይትገብ كبري بايو زيت كبر زي منو جرما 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 نا يسوسي كبري نا يسوسي جرما نا يسوسي كبري نا يسوسي جرما ريخايو زيت كلنا حافظنا نتسينا مو እግዚአብሔር ይመስገን ወዳታ ጊዜ አደግልተ ዛ መዝሙር ዚያ ጊዜ ዘሚርና ወደና እግዚአብሔር ይባረክ እንተወት መርሐና እግዚአብሔር ይመስገን ዛ መዝሙር ዚያ ዘሚርና ወደና እግዚአብሔር ይባረክ እስኪ ንጎይታ እንዳخبرنا እዩ ብናይ ገዛ እርሰና ቃላት እስኪ ንጎይታ ነመስግን ነው ነخبر ኢየሱስ ጎይታ እዩ ሃሌሉያ ስምካ ይባረክ ስምካ ይባረክ ሪሃዮ ዘይምኖ ክብሪ ዘይምኖ ክብሪ كبري ريخايو زي منو جرما زي منو جرما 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 نا يسوع سي كبري نا يسوع سي جرما نا يسوع سي كبري نا يسوع سي جرما